ገፊሕ ዳስ ሰሪሖም ክምርዓው ክወልዱ ክዝምዱ ናይ ብዙሕ ዓመታት ትምኒቶም እዮም። ሕዚ መርዓት ቬሎ ተኸዲና ኣብቲ ንመርዑት ዝተዳለወ በሪኽ ወንበር ኮፍ ኢላ ኣላ። እቲ ናይ ብዙሕ ዓመታት ኣፍቃሪኣ ድማ ኣብቲ ኣጋይሽ መፂኦም ኮፍ ኢሎም እንጀራ ዝበልዕሉ ወንበር ኮፍ ኢሉ ናይ ውሽጢ ስምዒቱ በቲ ኣብ ምዕጉርቱ ዝውሕዝ ንብዓት ይግለጽ ኣሎ። ሰላም ፍትዋት ደቂ ዓደይ እዚ መልቀም ሚድያ እዩ። ቅድሚ ናብዚ ናይ ሎማዓንቲ ጉዳይ ምእታወይ ግና ሳብስክራይብ ብምግባር ቤተሰብ መልቀም ሚድያ ሆኖ ላይክ ሼር ብምግባር እውን ተሓባበሩኒ። መቸም ህይወት ዝተፈላለየ መልክዕ እንዲ ዘለዋ ቅድሚ ዋርሕ እዩ። መርዓት ዓዲመ ናብ ሓደ ዳስ ከይደ ኣብቲ ዝኸድክዎ ዳስ ኮፍ ኢለ እንጀራ እንዳበላዕኹ ኣብ ጎነይ ሓደ መንእሰይ ኣሎ። እዚ መንእሰይ ጽንሕ ኢለ የርእዮ ግልጽ ኢለ ክሪኦ ከለኹ ብንብዓት ገጹ ተሓጺቡ ኣሎ። ስቕ ኢሉ ዝውሕዝ ንብዓት ይረአ። ድሕሪ ዝተወሰነ ግዜ እንታይ ከም ዝኾነ ንምንታይ ይነብዕ ከም ዘሎ ሓቲተዮ ዋላ ሓንቲ መልሲ ይሃበንን። ቁሩብ ጽንሕ ኢሉ ተስዩ ወፂ ኸይዱ ኣብ ጥቑ ዝነበረት ሓንቲ ጓል ደድሕሪኡ ጽናሕሞ እንዳበለት ደድሕሪኡ ወፂያ ትኸይድ። እንታይ ኮይኑ ኢለ ብዙሕ እናሓሰብኩ ያው ኣነ ጉዳይ ፈጺመ በልዒና ሰቲና ተፃዊተ ንገዛይ ክኸይድ ኢለ ታክሲ እንዳተፀበኹ ከለኹ እታ ምስቲ ወዲ ስዒባቶ ዝወፀት ጓል ይረኽባ። ሽዑ እንታይ ኢለ ሓታ ዋ ኣንቶሲ ኣብ ዳስ ነርካ ሓቀይ እወ እቲ ምሳኺ ዝወፀ ወዲ ስዒብክዮ ዝኸድክ ወዲሲ ሕሩ ይነብዕ ነይሩ እንታይ ኮይኑ እዩ ኢለያ። መጀመርያ ክትዛረበኒ ደሌትን ድሓር ግን ደጋጊማ ሓቲተያ። ምክንያቱም መንእሰይ እዩ እንታይ እዩ ኮይኑ ዝብል ብዙሕ ስለ ዘተሓሳሰበኒ ማለት እዩ። ሽዑ እንታይ ኢላትኒ ኣይ ዝኾነ ሽግር ነይርዎ ናይ ባዕሉ ናይ ውልቂ ሽግር እዩ ድሓር ታክሲ እውን ሲእና ንውሕ ዝበለ ሰዓት ብሓንሳዕ ጠጠው ኢልና ስለ ዝፀናሕና ግን ዋላ ከምኡ እንተኾና ከምዚ እኩብ ህዝቢ ንምንታይ ኢለ ደጋጊማ ሓቲተያ። መጨረሻ እንታይ ኢላትኒ እታ መርዓት መርዑት ኣብ ናይ መርዑት ኮፍ መበል ኮፍ ኢሎም ኣለው። ሰብ ይበልዕ ይሰቲ ይፃወት ይስዕስዕ እዩ ዘሎ። ዓብይ ዳስ እዩ እቲ ዳስ። ድሓር እዛ መርዓት ንብዙሕ ዓመታት ምስኡ ዓርኩ ከም ዝነበረት ብዙሕ ተስፋን ትምኒትን ከም ዝነበሮም ሓቢሮም ክነብሩ ክወልዱ ክዝምዱ ገፊሕ ዳስ ከምዚ ሰሪሖም ክምርዓው ብዙሕ ተስፋታት ከም ዝነበሮም ድሓር ግን ኣብ መንጎ ክልቲኦም ወለዲ ዝነበረ ናይ ዘይምቅዳው ምክንያት ብምግባር ወለዳ ኣገዲዶም ከም ዘመርዓውዋ ናብዚ ዳስ መፅኡ ዘሎ እውን ተዓዲሙ ገለ ከይኮነ ስቂሉ ብናይ ባዕሉ ከም ዝመፀ እንዳውም ኣነ ፈሪሐ እየ ነይረ ዝኾነ ነገር ድኾን ክገብር ኢለ ተጨኒቀ እየ ነይረ ግን ምንም ነገር ከይገበረ ወፂኡ ይኸይዱ ኢላትኒ። ሽዑ ኣነ ብጣዕሚ እየ ሓዚነ። ንምንታይሲ ወለዲ ዘይክፋተው ዘይክቃደው ይኽእሉ እዮም። ግን እቶም ደቆም ድሕር ሓቀኛ ፍቅሪ ሃልይዎም ናይ ብዙሕ ግዜ ዝፀንሐ ዕርክነት ሒዞም ተደኣ ፀኒሖም ኣገዲዶም ናብ ዘይኮነ መርዓ ንትወዱ ወይ ንታጓል ከእትይዎም እንከለው ቀፃሊ እቲ ዝምስረት ሓዳር ከ ፅኑዕ ይኸውን ዶ? ብዝተኸኣለ መጠንከ ቶም ወለዲ ዘለዎም ኣፈላላይ ናብ ሓደ ኣምፂኦም ደቆም ተመርዕዮም እንዳውም ነቲ ዝነበረ ጎንፂ ኣልዮም ዝነበረ ፍቅሮም ንክቕፅል ናይ ባዕሉ ኣስተዋፅኦ ከግበር ስለ ዝግብኦ እዚ ናይ ወለዲ ኣብ ሓዳር ኣብ ፍቅሪ ዘሎ ኢዳእታወይነት ክሳብ ክንደይ ሓደጋ ምዃኑ ማለት ተደጋጊሙ ስለ ዝረአ ብጣዕሚ እዩ ዝሕመካ። ኣነ ብተደጋጋሚ እየ ዝርኢ ብዙሓት ሓዳራት ክፈርሱ ናይ ወለዲ ኢዳእታውነት ብዙሕ ናብራ ክብፅብፁ ቆልዑት ክብጨሩ ድሓር ብጣዕሚ እዩ ዘተሓሳስበካ ብተደጋጋሚ ኢኻ ትሪኦ የሰክፈካ እዩ። ሓደ ግዜ ሓደ ፅሑፍ ኣንቢበ ነይረ ብሓዳር ክምስረት እንከሎሲ ብወለዲ ዝምስረት ሓዳርን ብባዕልቶም መናእሰይ ዝምስርትዎ ሓዳርን ፀኒዑ ኣብ ምንባር ወይ ኣብ ምፅናሕ ኣየና እዩ ዝሓይሽ ዝብል መፅናዕትታት ማለት እዩ። በቲ ሽዑ ግዜ ዝነበረ መፅናዕቲ ብወለዲ ዝምስረት ሓዳር ነዊሕ ናይ ምፅናሕ ዕድል ከም ዘለዎ እዩ እቲ ናይቲ መፅናዕቲ ውፅኢት ዝገልፅ። ምክንያት ከቕምጥ ከሎ ድማ ወለዲ ብዙሕ ርሕቀት ከይዶም ዝምርምርዎ ዘፅንዕዎ ነገር ኣሎ። ድሓር ዝኾነ ፍቶም ሰብ ሓዳር ጎንፂ ክፍጠር እንከሎውን እቶም ወለዲ ፈቂዶም ደልዮም ዘምፅዎ ሓዳር ስለ ዝኾነ ንኸይፈርስ
ፀገም ንኸይገጥሞ ብዙሕ ፃዕሪ ገይሮም እንዳፀጋገኑ ዝቐፅልዎ ምዃኖም መፅናዕትታት ነይሮም ኣብ ሰዓት እዚ ከምኡ ድዩ ዘሎ ኣይኮነን ያው ካልእ ጉዳይ ይኸውን ማለት እዩ ግን ኣብዚ ካልእ ፀገም ከዓ ኣሎ ንኣብነት ገሊኦም ወለዲ ባዕልቶም ፈትዮም ፈቒዶም ንደቆም ሓዳር ይግብርዎም እሞ ድሓርቶም ወለዲ ቶም ዓበይቲ እንተዘይተሰማሚዖም እንተዘይተፋቒሮም ወይ ድማ ብዝኾነ ነገር ኣፈላላይ እንተፈጢሮም እቶም ደቆም ወሊዶም ዘሚዶም ዓይሎም ኣበይ ደረጃ በፂሖም እሞ ዝፋተው ዝፋቐሩ እናሃለው ከፋትሕዎም ድሕ ይብሉ እዮም ኣነ እዚ ብዙሓት ኣብነታት ይፈልጥ እየ ድዒ ኣብ ካልኦት ተን ዝማዕበለ ሃገራት ወይም ካልኦት እንታይ ዓይነት ተመኩሮ ይህሉ ይኸውን ብርግፅ ኣብ ሓደ ሓደ ዓድታት ካብ ናህና ዝገደደ እንስሳ ድዮም ሰብ ስጋዕ ዘብል ትሪኦም ሓደ ሓደ ቪድዮታት ኣለዉ ይኹን ዳ እምበር ምናልባት ኣብተን ዝማዕበላ ዝበሃላ ሃገራት ግን ልዕሊ 18 ዓመት ክኾኑ ከለዉ ደቆም ያው እቲ ናይ ነፃነት ጥራይ ከይኮነ ርእሶም ክኢሎም ፀጉዖም ክሕዙ ዝግበረሉ ኩነታት ሓደ ሓደ ነገር እውን ስለ ዘሎ ምናልባት ኣብኡ ዶ ይሓይሽ ይኸውን ኢለ ይሓስብ ኣብዚ እዚ ክብል ከለኹ ግን ናይ ወለዲ ግደ ቀሊል እዩ ማለት ኣይኮንኩን ወለዲ ደቆም ሓዳር ገይሮም ፅቡቕ ናብራ ንኽነብሩ ዝገብርዎ ፃዕሪ ብጣዕሚ ብዙሕ ኣብነታዊ ዝኾኑ ስራሕቲ ከም ዘለው ርዱእ ገይረ ግን ኣብ ሓደ ሓደ ግዜ ብፍላይ ድማ ከዓ ዝፋተው ዝፋቐሩ ሰብ ሓዳር ብሰንኪ ወለዶም ተበቲኑ ሓዳሮም ክትርኢ ከለኻ ብጣዕሚ ስለ ዝሕዝን እዩ ሕዚ ናይቶም ወለዲ ጥራይ እውን ኣይኮነን ንምንታይ እዮም ወለዲ ኣብ ሓዳር ደቆም ኣትዮም ከምኡ ዓይነት ፀገም ዝፈጥሩ ዝብል ነገር ክንርኢ ከለና እቶም ደቆም ወይ ድማ እቶም መናእሰይ ሰብ ሓዳር ንወለዶም ዝህብዎም ቦታ ወይ ድማ ከዓ ዝኾነ መስመር ገይሮም ወለዲ ክሓልፍዎ ዘይግባእ መስመር ኣብ ወለዲ ጥራይ እውን ኣይኮነን ኣብ ማሓዙት እውን ኣሎ እዩ ከምዚ ዓይነት ነገር ማሓዙት ክሓልፍዎ ዘይግባእ መስመር ጎረቤት ክሓልፎ ዘይግባእ ዘመድ ክሓልፎ ዘይግባእ መስመር ገይሮም እቲ ቅርበት እቲ ሓልዮት እቲ ሓገዝ እቲ ምድግጋፍ እቲ ምክብባር ከም ዘሎ ኮይኑ ግን ድማ ከዓ ነቲ ሓዳር ቀፃልነት ተባሂሉ ክሕለፍ ዘይግብኦ መስመር ከስምሩሉ ግን ይግባእ እዩ ዝብል ኣለኒ ሓደ ሓደ ግዜ ያው ታጓል ወይ ትወዲ ልክዕ ከምቲ ኣብ ገዝኦም እናሃለው ቆልዑት ኮይኖም ዝኾነ ሽግር ክገጥሞም እንከሎ ነዴኻ ንቦኻ ነጌርካ መፍትሒ ትረኽበሉ ሓዳር ጌርካ ርእስኻ ክኢልካ ምስ ከድካ እውን ዝኾነ ፀገም ከጋጥም ከሎ መንጎ ክልቲኦም ነዴኻ ኸድካ ንቦኻ ኸድካ ብምንጋር ንመሓዛ ብምንጋር እቲ ነገር ክጓሃሃር ናይ መጀመርያ መፍትሕሲ ኣብ ውሽጥና ኣብ ባዕልና እዩ ዘሎ ዝብል እምነት ሒዝካ ክንዲ ምቕፃል ከምኦም ዓይነት ፀገማት ኣብቶም ሰብ ሓዳር ኣብቶም መናእሰይ እውን ስለ ዝረአ እውን እዩ ሓደ ግዜ ይዝክር ኣነ ኣብ ጎረቤተይሲ ቅድሚ ብዙሕ ዓመታት ገይሩ ኣሎ ሰብኣይን ሰበይትን ነይሮም ብዙሕ ዓመት ሓቢሮም ነይሮም እዮም ክልቲኦም ቆልዓ ይወለዱን ናይ ማእኸል ናይ ክልቲኦም ዝኾነ ውላድ የብሎምን ግን ንሶም ኣቐዲሞም ዝወለድዎ ወዲ በይኖም ነይርዎም ተን ሰበይቲ ድማ ጓል ሓፍተን ነይራተን ድሓር እንታይ ይብሉ ክልቲኦም ክነማርዓዎም ነቶም ቆልዑት ማለት እዩ ይውስኑ እቶም ከም ኣሕዋት ኮይኖም ኣብ ሓደ ገዛ ዝነበሩ ቆልዑት ተገዲዶም ይምርዓው ምስ ተመርዓው ፅቡቕ ሓዳር ፅቡቕ ፍቕሪ መስሪቶም መውስዎ ይኸልእ እንቲ ዝምድና ወሊዶም ዘሚዶም ፅቡቕ ይኾኑ እሞ ኣብ መጨረሻ ሓደ ግዜ እቶም ሰብኣይን ሰበይትን ይበኣሱ ምስ ተበኣሱ ቀጥታ እቶም ቆልዑቶም ክፋትሑ ይደፍእዎም ነይሮም ማለት እዩ ድሓርቶም ቆልዑ ኣይንፋትሐን ኢሎም ሕና ወሊድና ኢና ዘሚድና ኢና ንፋቶ ኢና ንስኻትኩም ትቕፅሉ ዲኹም ኣይትቕፅሉ ናይ ባዕልኩም ጉዳይ ኮይኑ ኣንሕና ግን ኣይንፋትሐን ኢሎም ይቕፅዎ ሽዑ እቶም ወለዲ ፍቓደኛታት ኣይኮኑን ብዙሕ ሽግር ብዙሕ ዕግርግር ብዙሕ ሕማቕ ነገራት ነይሮም መጨረሻ ካስ እቲ ውፅኢቱ ፅቡቕ ኣይኮነን ብጣዕሚ መሕዘኒ ሕማቕ ነገር ተፈጢሩ ማለት እዩ ስለዚ እዞም ከምዚኦም ዝበሉ ናይ ወለዲ ጉዳይ ብጣዕሚ ከቢድ እዩ ሓደ ሓደ ግዜ ኣነስ ቆልዑት ዳስ ሰሪሕካ ክተመርዕዮም ኣቦታት ሃይማኖት ሽማግለታት ተኣኪቦም ሓዳር ክምስረት እንከሎ ሓደ ሓደ ግዜ እዚ ኣብ ዳስ ዝግበር ውዕሊ ወይ ኣብ ካልእ ዝግበር ውዕሊ ንፅባሕ ንኮ ክፋትሑ ይኾኑ እዮም እሞ መጠንቀቕታ መሕለውታ ዝዓይነቱ ዋላ እኳ ካብ ክልቲኡ ወገን ሽማግለታት ተረኺቦምሉ ብክልቲኡ ወገን ሽማግለታት ኮፍ ኢሎም ኣቦታት ሃይማኖት ባሪኾሞ ፈረይቲ ፀገይቲ ኩኑ ተባሂሉ ዕል ተባሂሉ ዝምስረት ሓዳር
نبناي ولدي بسنكناي ولدي إداءتاونت كبتن كله بتعمي لجرمنا أنا كل كذي بتعمي يتحسسني جن نعم نتبوت هايمانوت سي نزوم قلعت مريقهم قلبت كسروهم كلو كاون دحر تختاتي لهم ولدي نابنا يدقهم حدار مغنياتهم زي سروي بزح كذي ترجاجي مزر أسلاس خنا إيدكم كي تأتوا كي بصبوا نجار كتقربوهم كتمعدوهم كتهنسوهم من بار عب حدارهم عم نتاتهم دليت أتهم حدارهم كي تفرسلهم إلهم أستمروا سيجوا ديخونوا أبوتات هايمانوت إذا قد دايزيسي يحموم يديخونوا كل جزء يتحسس لني زوم شما قلتات حدار كمسرتهم كله زمسرتو دحر صباح نكو خاعت فاتحهم يخبها له خلو مزيوم نبرت ما قلت ترايديهم سخونوا ويد ما عسي أمونقوت حدار اتخيدي قرعي ولد كريستنا يتصواع بزح نقرات هلو أبزوم محبراو قدات زي أمسي كم مخر مسالي كم دقف مسالي زقبر نقري هدلو تيقون أنا نسو حدا خفتتنا خويني يسمعني بسرو حدا معلت تايديز حسب وحقدة تزوصي يزل كلتا تمرعوت حدار مسكورسي حدارهم بعلتهم كأززوه حدارهم بعلتهم كمرحوه وحقدة تنوص أدلم جن تايتو هاي اللي خاتحق خوص ماليس كعتحسمه يخبدك بس خوانا جن أنا بتعامل بزح بتعامل بزح حدارات تبعيشهم يا تفاتيحهم يا كم زيا خوينهم تخوينهم بيتساب أتيهم بوا بيتساب نايبعتهم ليقورو بيتساب حدارهم زي السالطو نمنتاي جيكايو كسور جيكايو سلازي عفتي تم مسال حدارتهم مناسيون زخونه حزر كابزي ولدي كابزي نابزي يحلفون محزاون محزوتون كابز بوردرزي ايتحلفون نفت حدار يتسقعون زخونه بيتسب زمد علي تقلون كابز بوردرزي ايحلفن زبل مسمر الدالخه حدار كاب فرن بسنيان ممرحسي صبقيو ما بقسي يزخونه لما عنتو نكون السمع هو زي عبدا سندا وخيزر هو والعجن كل جزء يزرعين نمو هم زي زبال شجرات كيهلو من البتا مرعتو نكو نتي تفوتون تخوينا قسينا كفت حد افتي حز تقبرو زلا بولدا تقديدا تقبرو زلا حداركو قسينا كو زي كتنبر تخليا تحداركو زي كقصلي خليو سلازي بكل من قد حسيب كاستنتين كا تساتافاي مخان صبقيو نمبال دلي ايوا بزقت أمزيكن ملك أمنا بزبلنا يوتيوب شانالي آتيهم سابسكرايب كتقبرو سابسكرايب بمقبار بيتسب ملك أم ميديا كتكونو كمود ما شير لايك كوبي لينك بمقبارون ناب كلو نخباز داقفكم كتقبرو لي كحتى تدلي ملك أم ميديا أب يوتيوب أب فيسبوك أب تيك توك انستغرام نون يركبيو